ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ሰላም ክቡራት ሰማዕትና፣ ካብዚ ኣስዒብና ገለ ምስ ዋንጫ ዓለም ዝተኣሳሰሩ ሓቅታት ወስ ከነብለልኩም ኢና። ምክትታልኩም ምሳና ይኹን። ዜና ዕረፍቲ። ገዲም ተጋዳላይ በርሀ ጎይትኦም ፓታታ ብዕለት 16 ሕዳር ኣብ መበል 82 ዓመቱ ካብዚ ዓለም ብሞት ተፈልዩ። ካብ 1970 ክሳብ 1975 ኣብ ኣዲስ ኣበባን ኣስመራን ኣባል ሕቡእ ጉጅለ ጥሕሻ ዝነበረ ገዲም ተጋዳላይ በርሀ ኣብ 1975 ናብ ህዝባዊ ግንባር ተጸንቢሩ ንሃገሩን ህዝቡን ብዝተፈላለየ ጽፍሕታት ኣገልጊሉ። ድሕሪ ናጽነት ኣባል መንገዲ ኣየር ኤርትራን በዓል መዚ ኣህጉራዊ መዓርፎ ነፈርቲ ኣስመራን ኮይኑ ሰሪሑን ንሃገሩ ኣገልጊሉን። ገዲም ተጋዳላይ በርሀ ጎይትኦም ኣብ እዋን መግዛእቲ ኢትዮጵያ ካብቶም ብሉጻት ተጻወትቲ ኩዕሶ እግሪ ኤርትራውያን ሓደ ኮይኑ፣ ኣብ ሃገራዊት ጋንታ ኢትዮጵያ ተመሪጹ ኣብ ሓሙሽተ ውድድር ዋንጫ ኣፍሪቃ ተሳቲፉ እዩ። ከምኡውን እታ ሃገራዊት ጋንታ ሻምፒዮን ሳልሳይ ዋንጫ ሃገራት ኣፍሪቃ ኣብ ዝኾነትሉ 1962 ኣባል እታ ታሪኻዊት ናይ ወርቃዊ ዘመን ኩዕሶ እግሪ ሃገርና እዩ ነይሩ። በርሀ ጎይትኦም ካብ 1995 ክሳብ 1998 ምክትል ፕረዚደንት ሃገራዊ ፈደረሽን ኩዕሶ እግሪ እውን ኮይኑ፣ ንኤርትራ ናብ ካፍን ፊፋን ንምጽንባር ዓቢ ተራ ካብ ዝተጻወቱ ሓደ እዩ። ስነ ስርዓት ቀብሪ ገዲም ተጋዳላይ በርሀ ጎይትኦም ፓታታ 17 ሕዳር ኣብ ሰዓታት ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ስድራ ቤት፣ ፈተውቲ፣ መተዓብይቲ፣ መጋድልቲ ነበር፣ በዓል መዚ ኣህጉራዊ መዓርፎ ነፈርቲ ኣስመራ፣ ገዳይም ስፖርታውያን ብመስዋእቲ ገዲም ተጋዳላይ በርሀ ጎይትኦም ፓታታ ዝተሰምዖም ሓዘን ብምግላጽ፣ ንኣቦና በርሀ ጎይትኦም ኣብ ገነቱ ይቀበሎ፣ ንምሉእ ስድራ ቤትን ቤተሰብ ስፖርትን ድማ ጽንዓት ንምነ። ገለ ሓቅታት ዋንጫ ዓለም። ማራዶና ሜሲ። ድሕሪ 1966 ኣብ ዋንጫ ዓለም ልዕሊ 100 ዕዉታት ድሪብል ዝገበሩ ሜስን ማራዶናን ጥራይ እዮም። ሜሲ 110፣ ማራዶና 105። ብዘይካዞም ክልተ ተጻወትቲ ካብ 1966 ጀሚሩ ልዕሊ 78 ዕዉት ድሪብል ዝገበረ ሰብ የለን። ደገፍቲ ፓኪስታን። ቀጠር ናይ ዋንጫ ዓለም ስቴድዮማታ ንምምላእ ካብ ፓኪስታን ደገፍቲ መልሚላ፣ ንነፍሲ ወከፍ ደጋፊ ኣብ መዓልቲ 10 ዶላርን መግብን ምስ ነጻ መንበርን ቀሪባ ከም ዘላ ይግለጽ ኣሎ። ሌዋንዶውስኪ ኣብ ዋንጫ ዓለም ሓንቲ ሸቶ ኣይመዝገበን። ቤንዜማ ኣብ ዋንጫ ዓለም ሃትሪክ ሰሪሑ ኣይፈልጥን። ክርስትያኖ ሮናልዶ ኣብ ፍጻመ ዋንጫ ዓለም ተጻዊቱ ኣይፈልጥን። ሜሲ ዋንጫ ዓለም ኣይተዓወተን። በንጻር ናይዚ ጀርመናዊ ቶማስ ሙለር ንኹሉ ተዓዊትሉ ኣሎ። ሮናልዶ ኣብ ዋንጫ ዓለም ኣንጻር እስጳኛ ሃትሪክ ዘመዝገበ እንኮ ተጻዋታይ፣ ኣብ ሓሙሽተ ውድድራት ዋንጫ ዓለም ዝተሳተፈ እንኮ ፖርቱጋላዊ፣ ኣብ ዋንጫ ዓለም ብ17 ብዝሒ ጸወታታት ዘካየደ ፖርቱጋላዊ ተጻዋታይ፣ ኣብ ዋንጫ ዓለም ሽዱሽተ ግዜ ኣብ ጸወታ ብሉጽ ተጻዋታይ ተባሂሉ ዝተሸለመ እንኮ ፖርቱጋላዊ። ሃገራዊት ጋንታ ፈረንሳ። ኣብ ሃገራዊት ጋንታ ፈረንሳ ናይ ኩሉ ግዜ ብሉጻት ኣመዝገብቲ ሸቶታት፣ ኦሊቨር ጂሩድ 49፣ ኣንቶኒዮ ግሬዝማን 42፣ ካሪም ቤንዜማ 37፣ ከምኡውን ኪልያን ምባፐ 28 ሸቶታት። ስጳኛ። ናይ ጸጋም ተኸላኻላይ ባርሴሎና ኣሌሃንድሮ ቫልቬርደ ብሃገራዊት ጋንታ ስጳኛ ተጸዊዑ፣ ነቲ ብሰንኪ ማህረምቲ ካብ ዋንጫ ዓለም ወጺኡ ዘሎ ጆሴ ንምትካእ ብሃገራዊት ጋንታ ስጳኛ ጻውዒት ቀሪቡሉ ኣሎ። ሉዊስ ኤንሪከ። ስጳኛ ዋንጫ ዓለም ተዘይተዓዊታ ኣርጀንቲና ክትዕወተላ እየ ዝደሊ። ከም ሊዮኔል ሜሲ ዝኣመሰለ ተጻዋታይ ዋንጫ ዓለም ከይተዓወተ ክወጽእ ፍትሓዊ ኣይኮነን ክብል ተሰሚዑ። ባርሴሎና። እስጳኛዊት ክለብ ባርሴሎና ኣብ ዋንጫ ዓለም 17 ካብ ተጻወትታ ዘምረጸት ፈላሚት ክለብ ኮይና ኣላ። ዋላ እኳ ባየር ሙኒክ ዝበዝሑ ተጻወትቲ ብምምራጽ ኣብ ዋንጫ ዓለም ቀዳመይቲ ደረጃ እንተሓዘት፣ ሳዲዮ ማነ ብመስበርቲ ምኽንያት ብዘይምህላዉ ግን ባርሳ ቀዳማይ ደረጃ ክትሕዝ በቒዓ ኣላ። እቶም ሰለስተ ናይ ቅድሚት ኣጥቃዕቲ። ኣብ ዝሓለፈ ዓመታት ኣብ ሊቨርፑል ብሉጻት ስሉሳት ተጻወትቲ ኮይኖም ዝጸንሑ መሓመድ ሳላሕ፣ ሮቤርቶ ፌርሚኒዮን ሳድዮ ማነን ኣብ ዋንጫ ዓለም ኣይሳተፉን እዮም። ፌርሚኒዮ ኣብዚ ዓመተ ስፖርት ምስ ሊቨርፑል ጽቡቕ ብቕዓት ኣርእዩ እኳ እንተኾነ፣ ካብ ሃገሩ ብራዚል ግን ጻውዒት ክረክብ ኣይከኣለን። መሓመድ ሳላሕ ሃገሩ ግብጺ ኣብ ዋንጫ ኣፍሪቃ ብሰኔጋል ተሳዒራ ስለ ዘይሓለፈት፣ ሳድዮ ማነ ድማ ብሰንኪ መጉዳእቲ ኣብ ዋንጫ ዓለም ክስለፉ ኣይከኣሉን። ኣዝዩ ዘገርም ኣጋጣሚ። ፈረንሳ ድያ ወይስ ሕብረት ኣፍሪቃ? ኣብ ቀጠር ንዝካየድ ዋንጫ ዓለም ካብ ዝተጸውዑ 26 ተጻወትቲ ሃገራዊት ጋንታ ፈረንሳ፣ እቶም 13 መበቆል ኣፍሪቃውያን ዘለዎም እዮም። ንምጥቃሶም ዝኣክል፣ ተጻዋታይ ሬነስ ሊግ 1 ፈረንሳ፣ ወዲ 37 ዓመት ሓላሉዳት ስቲቭ ማንዳንዳ፣ መበቆሉ ዲሞክራሲያዊት ሪፐብሊክ ኮንጎ። ተጻዋታይ ባርሴሎና ጁልየስ ካወንደ፣ መበቆሉ ቤኒን። ተጻዋታይ ክለብ ሞናኮ ኣክሰል ዲሳሲ፣ መበቆሉ ኮንጎ። ተጻዋታይ ኣርሰናል ዊልያም ሳሊባ፣ መበቆሉ ካብ ሊባኖስን ካሜሩንን። ተጻዋታይ ባየር ሙኒክ ዳዮት ኡፓሜካኖ፣ መበቆሉ ካብ ጊኒ ቢሳው። ተጻዋታይ ሊቨርፑል ኢብራሂማ ኮናተ፣ መበቆሉ ማሊ። ተጻዋታይ ሪያል ማድሪድ ኤድዋርዶ ካማቪንጋ፣ መበቆሉ ኮንጎ። ተጻዋታይ ሪያል ማድሪድ ኣውሪሊዮ ቾምፒኒ፣ መበቆሉ ካብ ካሜሩን። ተጻዋታይ ክለብ ሞናኮ ዮሱፍ ፎፋና፣ መበቆሉ ማሊ። ተጻዋታይ ሪያል ማድሪድ ካሪም በንዜማ፣ መበቆሉ ኣልጀርያ። ተጻዋታይ ክለብ ባርሴሎና ዑስማን ደምበለ፣ መበቆሉ ካብ ማውሪታንያ፣ ሰኔጋል ከምኡውን ማሊ። ተጻዋታይ ክለብ ኢንትራክት ፍራንክፈርት ራንዳል ኮሎ ሙኣኒ፣ መበቆሉ ኮንጎ። ከምኡውን ተጻዋታይ ክለብ ፒኤስጂ ኪልያን ምባፐ፣ መበቆሉ ካሜሩንን ኣልጀርያን። ምትእስሳር ዋንጫ ዓለምን ገለ ቁጽርታትን። 32 ቁጽሪ ተሳተፍቲ ሃገራት፣ 64 ቁጽሪ ጸወታታት፣ ሓሙሽተ ውድድር ዝካየደለን ከተማታት፣ ሸሞንተ ውድድር ዝካየደሎም ስቴድዮማት፣ 80,000 ተዓዘብቲ ስቴድዮም ሉሳይል ኣይኮኒክ። 1.5 ሚልዮን ናብ ቀጠር ክመጹ ትጽቢት ዝግበረሎም ብዝሒ ደገፍትን በጻሕትን። 420 ግራም ክብደት ኩዕሶ። 3 ሚልዮን ዛጊት ተሸይጡ ዘሎ ቁጽሪ ትኬት። 1 ሚልዮን ትኬት ዝገዝኡ ዜጋታት ቀጠር። 150,000 ትኬት ገዚኦም ዘለዉ ኣሜሪካውያን። 125,000 ስዑዲ ዓረብ ገዚኣቶ ዘላ ትኬት። 850 ዶላርን ናይ 6 ኣዋርሕ ማእሰርትን ኣብ ዘይተፈቕደ ቦታ ኣልኮላዊ መስተ እናሰተዩ ንዝተታሕዙ ሰባት ዝጽበዮም መቕጻዕቲ። 1,600 ዶላር እቲ ዝኸበረ ዋጋ ትኬት ናይ መወዳእታ ጸወታ። 1.5 ሚልዮን ዶላር ን32 ተሳተፍቲ ሃገራት ዝወሃብ መጠነ ገንዘብ። 20,000 ቁጽሪ ወለንተኛታት። 5 ቢልዮን ኣብ መላእ ዓለም ነዚ ውድድር ክዕዘቡ ምዃኖም ትጽቢት ዝግበረሎም ደገፍቲ። 136 ተጻወትቲ ካብ ክለባት ፕሪምየር ሊግ እንግሊዝ ንዋንጫ ዓለም ዝተመርጹ። 83 ካብ ክለባት ላሊጋ ናብ ሃገራውያን ጋንታታት ዝተጸውዑ። 76 ተጻወትቲ ካብ ቡንደስሊጋ ተመሪጾም ናብ ቀጠር ዝኸዱ። 17 ብዝሒ ቁጽሪ ተጻወትቲ ካብ ባርሴሎና ዝተመርጹ። 16 ብዝሒ ቁጽሪ ካብ ክለባት ማንቸስተር ሲቲ፣ ባየር ሙኒክ፣ ቀጠር ኣልሳድን ናብ ዝተፈላለያ ሃገራውያን ጋንታታት ዝተጸውዑ። ሩኒ መልሰ ግብሪ ኣስሚዑ። ሩኒ ድሕሪ ብሮናልዶ ኣብ ቃለ መሕትት ምንቃፉ ስዒቡ፣ ክርስትያኖ ሮናልዶ ኣዝዩ ዝድነቕ ተጻዋታይ እዩ። ከምቲ ቅድሚ ሕጂ ዝበልክዎ፣ ንሱን ሜስን ካብ ተጻወትቲ ኩዕሶ እግሪ እቶም ዝበለጹ እዮም። ሕጂ እውን ክደግሞ እየ፣ ኣነ ይነቕፎ ኣይኮንኩን። እቲ ናይ ዕድመ ጉዳይ ኣብ ኩላትና ዘሎ እዩ። ሮናልዶ ግና ነዚ ንምቕባል ተጸጊሙ ኣሎ። ብርግጽ ናብ ሙሉእ ዓለም ዝተሓላለፈ ቃለ መሕትት ኣካይዱ ኣሎ። ሓደ ሓደ ዝተዛረቦም ጋሻ ሓሳባት ኣለዉ። ክለብ ማንቸስተር ዩናይትድ ግን ድሕሪ እዚ ቃለ መሕትት ኣድላዪ ስጉምቲ ከም እትወስድ ርግጸኛ እየ ክብል ተሰሚዑ። እምበኣርከስ ክቡራት ተኸታተልትና፣ ትሕዝቶና ኣብዚ ፈጺምና ኣለና። ኣብ ቀጻሊ ብኻልእ ዜናታት ዋንጫ ዓለም ክሳብ እንራኸብ ላይክን ኮመንትን ምግባር ኣይትሕመቑ። ብዝተረፈ ሰላም።